እዛ ክረምቲ እዚኣ ወዓል ሕደር ዘይብላ፣ ተደራደር ዘይብላ፣ ጸላኢና ክጽረግ፣ ስርዓት ብልጽግና ክእለ፣ ምስቶም ምሳና ተሰሊፎም ዘለዉ ሓይልታት ንቐጽል። እዚኣ እንድሕር ዘይጌርና፣ ኣነ ክነግረኩም እቲ ስግኣተይ ሒዚ። ዶክተር ደብረጽዮን ምስ ኣብይ ኣሕመድ ሽምግልና ብስልኪ ምድዋል፣ ከምዚ ከምዚ ናይ ዲፕሎማሲ ቃልሲ ደሓን ጸገም የብለይን። ግን እቲ ጸገም እንታይ ይመስለኩም? 2012 2013 ኲናት ከይጀመረ እንዳሃለወ ብቕዓት እኒሄና፣ ሰራዊት እኒሄና፣ ዓቕሚ እኒሄና እናተባሃለ ዶክተር ደብረጽዮን ፕረዚደንት ትግራይ ሽዑ፣ ሕዚ እውን ፕረዚደንት ዝኒሄ፣ እኒሄና እናተባሃለ መጨረሹ እንታይ ኣጋጢሙና ርኢናዮ ኢና። ሕዚ ግን ከምኡ ኣይኮናን ዘለና። ሰራዊትና ተዳልዩ፣ ምሳና ተሰለፉ ሃገራትን ናይ ውሽጢ ሓይልታትን እንዳሃለዉ፣ መሪሕነት ትግራይ፣ መንግስቲ ትግራይ፣ ፕረዚደንት ዶክተር ደብረጽዮን ፕረዚደንትና፣ ናይ ጸጥታን ናይ ግዝያዊ ሰራዊት መራሒ ኣዛዝን ጀነራል ፍስሃ ማንጁስ እትኸድዎ ዘለኹም መገዲ ንህዝቢ ትግራይ ዋጋ ከየኽፍሎ ጽባሕ ውሳኔታትኩም ኣስተኻኽሉ። ተለይልኩም ሒዚ ብትኽክለኛ በግባብ ምርሑና። እዚኣ ዓቕሚ እንተዘየላ ኻነይይ እኒሄ መዓት ዓቕሚ ዝኒሄዎ፣ ንቲ ዓቕሚ ዘለዎ ሰብ ኣምፅእዎ ናብ ቅድሚት ይምርሑና። ምኽንያቱ ንሕና ድሕሪ ሒዚ ብሽምግልና ዝፍታሕ ጸገም ትግራይ የላን። ናይ መን? ምስ መን? ምስ መን ክሸማገል? ግደፉና፣ ይኣኽለና ስቓይ ህዝብና ይኣኽሎ። ሽምግልና ናይ ስርዓት ብልጽግና ናይ ኦሮሞማ ኣይኸውንን። ብሓይልና ብሓይሊ እዮም መፂኦምና፣ ብሓይሊ ኢና መሬትና ንምልስ፣ ብሓይሊ እዩ ስርዓት ብልጽግና ክጠፍእ ዘለዎ። ምሳኻ ከጣፋፍእ፣ ንዚ ከጥፍእ ተሰለፈ ሓይሊ ሃገር ኤርትራ እንዳሃለወት፣ ሃገር ሱዳን እንዳሃለወት፣ ናይ ሽዋ፣ ናይ ወሎ፣ ናይ ካሊእ ግንባራት ፋኖ እንዳሃለወ ምሳኻ፣ ናይ ዓፋር፣ ናይ ቅማንት፣ ናይ ኣገው ሓይልታት ምሳኻ እንዳሃለዉ፣ እዚ ረብሓ እዚዩ ብልጽግና ሕዚ ተኸቢቡ ተጨኒቑ እንዳሃለወ እንድሕር ናብ ስጉምቲ እንድሕር ዝወስድ መራሒ እንድሕር ዘይብልካ ኣብ ውሽጥኻ፣ ጽባሕ ንግሆ ዋጋ ከኽፍሉና እዮም። ጽባሕ ንግሆ ዋጋ ከይንኸፍል እዛ ክረምቲ እዚኣ ሓዲኣ ክትወልድ ኣለዋ። ድሕሪ ሕዚ ሓደ ሓደ ሰባት እኒኦ ብጣዕሚ እዩ ኣነ ዝገርመኒ። ትገርሙኒ ኢኹም። በቃ ኹናት ኣየድልየናን፣ ብሽምግልና እዩ ዝሕሸና። ኣቱም ሰባት 6 ዓመት ሙሉእ ህዝቢ ምዕራብ፣ ህዝቢ ትግራይ ይሳቐ ኣሎ። ተመዛባሊ ህዝብና 1.2 ሚልዮን እስካብ 1.5 ሚልዮን ይሳቐ ኣሎ። ተብ ትግራይ ዝኒሄ ህዝቢ ብሙሉእ ይሳቐ ኣሎ። ትርእይዎ ኣለኹም። ናይ ባያፍራ ከመይ ገይሩ ኢንፎርሜሽን ከም ዝረኸበን ከመይ ገይሩ ከጥፈና ከም ዝኾነ ናይጀርያ ዝነበረ ጀኖሳይድ ኣባሳንጆ ኣማኺሩኒ ኢሉ ጽሒፍዎ ኣሎ። ስርዓት ብልጽግና ሎማዓንቲ ለጢፈልኩም ኣለኹ። ስለዚ እቲ ኣነ እቲ ዝረአየኒ ዘሎ ሓደጋ ብልጽግና ሽምግልና እናመኽነየ ሓደ ዝሓስቦ ዘሎ ክነግረኩም። እዛ ክረምቲ እዚኣ እንተተሸጋጊርና ብዙሓት ድሮናት ዋላ ኣንጻር ድሮን ዝሓዘ ኣካል ይሃሉ፣ ኤርትራ ይኹን ትግራይ ትኹን ሱዳን፣ እናቐየርኩ እተን ድሮናት እቲ ኣንጻር ዝሓዝዎ ንሱ ካልኦት ካልኦት ድሮናት እናገበርኩ እናምጻኹ ጨፍጪፈ ጨፍጪፈ ህዝቢ ትግራይ ብድሮናት መጨረሽኡ ኢዱ ክህብ ክገብር እየ ኢሉ ዝሓስቦ ዝሓልሞ ዘሎ ሕልምታት እዚዩ ተጠናኺሩ ንክመጽእ ግዜና ንጎትት ኣለና። መሪሕነት ትግራይ ንዙ እየ ተስተኻኸል ሒዚ፣ ወስን ሒዚ፣ ስማዕ ህዝብኻ፣ ናይ ህዝብኻ ናይ ሰራዊትካ ልእኽቶ ኣሰላልፋ ተመዓራርዩ እንዳሃለወ ሒዚ እንዳኾነ እንዳሃለወ እቲ ግዜና፣ ግዜና ኣይተባኽኑልና፣ ግዜና ኣይተጥፉልና መራሕቲ ትግራይ፣ መንግስቲ ትግራይ። ኣብዚ እዩ እቲ ናተይ። እዚ ሓደ ኣሎ። ካልኣይ ብልጽግና ንህወሓት ኣፍልጦ ሂቡ ምዕራብ ትግራይ መልስዎ ኢሉ ንዓለም ይፋ ይገብር። ኣነ መሬቶም መሊሰሎም እየ፣ ኣፍልጦ ንህወሓት ሂበያ እየ። ስለዚዩ ሒዚ ክትወገን ንህወሓት ኣይትኽእልን እያ ኢልካ እንታይ ትገብር? ንቲ ምሳኻ ተሰለፈ ሓይሊ ሱዳን፣ ንቲ ምሳኻ ተሰለፈ ኤርትራ፣ ንቲ ምሳኻ ተሰለፈ ፋኖ፣ ቅማንት፣ ኣገው፣ ዓፋር፣ ናይ ቤንሻንጉል፣ ናይ ኦሮሞ ኦላ እንታይ ይኾኑ እዚኣቶም? ተስፋ ይቆርጹ። ተስፋ ይቆርጹ። ምኽንያቱ ህወሓት ተዓሪቓ ምስ ብልጽግና ጽባሕ ንግሆ ንኣና ከጥፍኡና እዮም። ትማሊ ምሽ ኣይንስለፍን ምስ ብልጽግና ኢልና እንታይ ዕርቅና ደሊና ሒዚ? ናይ እንታይ ሽምግልና? ብምንታይ? ብሽምግልና ኣይኮነን። ዋ፣ ህዝቢ ኤርትራ ሒዚ፣ ህዝቢ ኤርትራ ብልቢ ሒዚ ምሳና ተሰሊፉ እኒሀ። ንሕና እውን ምስ ህዝቢ ኤርትራ ተሰሊፍና እኒና። እዚ ኣሰላልፋ እዚ ግን ነንረብሓኻ እውን ስለ ዝኾነ፣ ጽባሕ ንግሆ ስግኣት ንህዝቢ ኤርትራ፣ ስግኣት ንህዝቢ ሱዳን፣ ስግኣት ንህዝቢ ኣምሓራ እንተ ኮይና፣ ንሕና ምስ ብልጽግና ተዓሪቕና ምቕጻል እንድሕር ኮይኑ፣ ናይ ሓደ ሓደ መራሕቲ ትግራይ ንህዝቢ ትግራይ ዋጋ ክተኽፍልዎ ኢኹም። ምኽንያቱ ንሕና ኣሰላልፋና ምስቶም ህዝብታት ሱዳን፣ ህዝብታት ኤርትራ፣ ህዝብታት ኣምሓራ፣ ዕጡቓት ሰራዊት ኤርትራ፣ ሰራዊት ሱዳን፣ ሰራዊት ፋኖ፣ ሰራዊት ምሳና ዘሎ ፋኖ እየ ዝብለኩም ዘለኹ። ካልኦት ዕጡቓት እዚዩ ህዝብን ሰራዊትን መንግስታትን ምስዚኦም እዩ ዘሰላልፋና። ኣብዚ ንቕየረሉ ነገር የለን። ስለዚ መሪሕነት ትግራይ ንሕና ብዝደለኻዮ ክትዕንድር ብዝደለኻዮ ክትዘልል ኣይንፈቅድን። ብምንም ተኣምር ኣይኸውንን። ውልቀ ሰባት ኣብ ሕመቕኩም ኣብ ስንፍናኹም ንኣና ንህዝብና ኣይተዳኹምና። ንቃለሶ ዘለና ቃልሲ ጎረሮና እስካብ ዝነቅዕ ንኸዶ ዘለና ከይዲ መናእሰይና ዋጋ ዝኸፍሉ ዝፀንሑን ዘለውን ሒዙ እውን ብኸንቱ ክነባኽኖ ህወሓት ኣፍልጦ ረኺባ ፅባሕ ንግሆ ኣብ ሽዋ ከይዳ ከም ድልየታ ኢትዮጵያዊት ኮይና ክትቅፅል ኣይንደልን። ትፈልጥዎ ኣለኩም መራሕቲ ህወሓት እዚ እውን። ሕዚ ውጥም ቅልቅል ናብ ሽዋ የላን። ውጥም ቅልቅል ምስ ብልፅግና የለን። ሽምግልና ይሰርሕን ንብለኩም ኣለና። ብሽምግልና ኣይኮነን። ብልፅግና ዝፈልጥ ብበትሪ እዩ፣ ብዕጥቂ እዩ። ስለዚ ይርከብ ብሓይሊ ተኸቢቡ እናሃለወ ኣጠናኽር ፅምዶኻ ምስ ኤርትራ፣ ኣጠናኽር ፅምዶኻ ምስ ሱዳን፣ ኣጠናኽር ፅምዶኻ ምስ ዓፋር፣ ምስ ኣምሓራ፣ ምስ ኦሮሞ፣ ምስ ካሊእ ንስርዓት ብልፅግና ምእላይ ምስ ተኣለየ ፅባሕ ንግሆ ህዝብታት ትግራይን ኤርትራን ብሓደ ኢድን ጓንትን ኮይኖም ተሓቋቒፎም ብሰላም ክነብሩ እዩ እቲ ፅምዶ ተመስሪቱ እቲ ፅምዶ ዝኸይድ ዘሎ። ንዚ ክፈርስ ግን ስርዓት ብልፅግና ንህወሓት ኣፍልጦ ክህብ ምዕራብ ትግራይ ክምልስ ካብኡ ኸ ተመሊስካ ንኤርትራ ናብ ካሊእ ካብ ፅምዶ ወፃኢ ናብ ካሊእ ኣንፃርና ንክስለፍ ዝስራሕ ዘሎ ሽርሒ ህዝቢ ትግራይ ህዝቢ ኤርትራ ልቢ በል። ክደግመልኩም ህዝቢ ትግራይ ህዝቢ ኤርትራ ልቢ በል። ብልፅግና ሒዙ እውን ምስ ህወሓት ተዓሪቑ ኣፍልጦ ንህወሓት ሂቡ ምዕራብ ትግራይ መሊሱ እቲ ዝኒሀ ጥንካሬ ፅምዶታትና ንምፍራስ ዝስራሕ ዘሎ ሽርሒ ዝረኸብክዎ ሓበሬታ ኩልኻ ዝፍለጥ። እዚ ከዓ ንሕና ኣይንቕበልን። ተጋሩ ከም ተጋሩ፣ TDF ከም TDF፣ ህዝቢ ትግራይ ከም ህዝቢ ትግራይ ኣይንቕበልን። ኣብዚ ፀኒዑ መሪሕነት ትግራይ ክቐፅል ኣለዎ። መንግስቲ ትግራይ፣ ውድብና ህወሓት ኣብዚ ክፀንዕ ኣለዎ። ለኽበስበስ የላን። መዓንጣኻ ሸጥ ኣቢልካ ኢኻ ሒዚ ትቃለስ። ብልፅግና ምስ ንኣኻ ክትነብር ኣይደልየካን። በቃ ሽምግልና እየድልየና። ግዜ መቕተሊት እያ። ክረምቲ እዚኣ መሻገሪት እያ። እታ ሽርሕታ ተንኮል ፈሊጥናያ ኢና። ስለዚ መሪሕነትና ጠንከራታት ዝኾኑ ውሳኔታት ወስን። ውዓል ሕደር እናበልካ፣ ሰሙን እናሕለፍካ፣ ወርሒ እናሕለፍካ፣ ናብ ዓመታት ዘሕለፍካዮ፣ ዝባኸናዮ ይኣኽለካ፣ ይኣኽለና። ሕመቕ ናይ ሓደ ሓደ ህወሓት መራሕቲ ናኻትኩም ሕመቓት እዩ ዋጋ ክፊሉና። እቶም ናብ ሽዋ ከይዶም ዝኔዉ ሰነፋት ዝኾኑ ባዕሉ እቲ ውድብ ኣመራርሓ ኣካይዳ ዘምፅኦም ኣካላት እዮም። እኒ ጌታቸው፣ እኒ ገለገለ እናበልና እንተፀዋዕና ትርጉም የብሉን። እዚዩ ባዕልኻ መንግስቲ ትግራይ ዝኔኻ ሒዚ ዶክተር ደብረፅዮን ክቡር ፕረዚደንትና ናትካ ድኽመታት ዝነበሩ፣ ናትካ ሕመቓት ዝነበሩ ብቶም ዝነበሩ ክንቁጣዕ ዘይኮነ ብቶም ሒዚ ትገብሮም ዘለኻ ኣካይዳ ኣስተኻኽል፣ ፈጢንካ ወስን። ኣባሳንጆ ንስኻ ብስልኪ ኣውጊዕኻ፣ ኤረክ መሲንጋ ንስኻ ብስልኪ ኣውጊዕኻ፣ ኣብይ ኣሕመድ ንስኻ ተማይጥካ ዝፍታሕ ፀገም የለን ኣብ ትግራይ። ህዝቢ ትግራይ መዋፅኡ መፍትሒኡ ሰራዊት ትግራይ እዩ። ፅምዶ እዩ። ሱዳን፣ ኤርትራ፣ ካሊእ ካሊእ ሓይልታት ምሳና ምስ ትግራይ ተሰለፈ መዋፅኦና እዚ እዩ። እዚ ሒዝካ ኢኻ እቲ ኹናት ኣግፊሕካ ኣብቲ ሃገር ሙሉእ ውግእ ዝካየድ ዘሎ ሒዚ ትዘምት። መሬትካ ትቆፃፀር፣ ፀላኢኻ ትውግዝ። ምሳኻ ተሰለፈ ሓይሊ እኒሄካ። ኤርትራ እኒሄ፣ ሱዳን እኒሄ፣ ካሊእ እውን እኒሄ ኣለኩም ኣለና። እዚ ሒዝካ ከይትዕወት ሒዚ ግን ትጎቶ ዘለኻ ቪዛኻ ተኣገደ ከምዚ በለ ኢላ ኣሜሪካ ስለ ዝዓፈረት ስለ ዝበኸየት እተምፅኦ ነገር የለን። ዋላ ሓንቲ በጢስካ እዚ እንድሕር ደምሲስካ ኣሜሪካ ምስ ሓያል እያ ትስለፍ። ባይዘወ ትግራይ ሓይሊ እኒሄዋ፣ ትግራይ ሰራዊት እኒሄዋ፣ ትግራይ ለባም ህዝቢ እኒሄዋ። ትግራይ ግን ዝጎደላ ኩሉ ግዜ ዝጎድላ ዘሎ ጠንካራ መራሒ ወሳኒ ዝኾነ መራሒ እያ ስኢና።